ሰላም ደቂ ዓዲ፣ ናይ ሎሚ ቱቶርያል ካልኣይ ክፋል ናይ ኪቦርድ እዩ፣ ናይ ትግርኛ ኪቦርድ ማለት እዩ። ሎሚ ግን ኣብ ስልክና ከመይ ጌርና ናይ ትግርኛ ኪቦርድ ነግኒ ዝብል እያ ማለት እያ። ሶ ሕጂ ንጀምር። ናብ ፕሌይ ስቶር ንኸይድ ማለት እዩ። ኣብ ፕሌይ ስቶር ኣቲና ኣብቲ ሰርች ባር ጂቦርድ ኢልና ሰርች ንገብር ማለት እዩ። ሶ ጂቦርድ፣ ጂቦርድ ንሳ ሰርች ነገብራ። ዩዥሊ ምስ ኣንድሮይድ ዝኾኑ ስልክታት ገለስ ይመጽእ እዩ እሞ፣ ሶ ኦልሬዲ ኢንስታል ኮይኑ ኣሎ። ኣፕዴት ክገብሮ እሞ ሕጂ ክጥቕሞ እየ ማለት እዩ። ከርእየኩም እየ ከመይ እቲ ሴቲንግ ገለመለ ምቕያር ከም ንኽእል፣ ናብ ትግርኛ፣ ናብ እንግሊሽ፣ ናብ ዝደለናዮ ላንጉጅ፣ ዝደለናዮ ቋንቋ ገለ ማለት እዩ። ኢንስታል እንዳገበረ እዩ ሕጂ። ኢንስታል ጌራ ወዲኣ ኣላ ሕጂ ማለት እዩ። እንታይ ኢና ንገብር ሕጂ? ናብ ሴቲንግ ንኸይድ። ሴቲንግ ኢልና ሰርች ንገብር ኣብዚ ሴቲንግስ። ካብኡ እታ ታሕቲ ክፈላለ ይኽእል እዩ፣ ዲፔንዲንግ እንታይ ዓይነት ስልኪ ከም ዘለኩም ገለ። ናተይ ኣንድሮይድ ሞቶሮላ እዩ። ኣብዚኣ ሴቲንግ ላንጉጅ ጀስተር ገለ ትብል ፀቕጢ ነብላ እሞ፣ ወይንም ድማ ኢዝየር ዝኸውን ኣብዚኣ መፂና ሰርች ምግባር ማለት እዩ። ኪቦርድ ኢልና ማለት እዩ። ኪቦርድ ተሰሓሒተ፣ ኪቦርድ ንብል ማለት እዩ። ኣብዚ ሰርች ንገብር፣ ናይ ኪቦርድ ሴቲንግ ከመፀልና እዩ ማለት እዩ። ኣብዚኣ ፀቕጢ ነብላ፣ ንጥውቓ። ካብኡ ኣብዚ መፂና ቨርቹዋል ኪቦርድ ዝብል ኣሎ። ቨርቹዋል ኪቦርድ ሕጂ እውን ንሳ እንትን ንብል፣ መልቲሊንጓል ትብል ኣላ ናይ ጉግል ጂቦርድ፣ ንሳ እያ ዳውንሎድ ዝገበርና። ሕጂ ንሳ እንትን ንብላ ማለት እዩ። ሶ ሕጂ ኢንስታል ከም ዝኾነ ንፈልጥ ኢና። ካብኡ ሓደ እዚኣ ላንጉጅ ትብል ኣላ ኣብዚኣ ከይንርስዓ፣ ንሳ ፀቕጢ ነብላ። ሕጂ እውን ካብኡ ኣድ ኪቦርድ ትብል ኣላ ኣብዚኣ ኣድ ኪቦርድ ንብል ማለት እዩ። ካብኡ ሕጂ እውን ሰርች ንገብር፣ ኣብዚ መፂና ትግርኛ ትግ ኢልና ተፂሕና ዝመፅእ ይመስለኒ። ትግ፣ እወ፣ ትግራይ ናይ ኢትዮጵያ ኤርትራ ይብል። It don't matter፣ ኢትዮጵያ ንምረፅ ንሕዝዩ። ሃንድ ራይቲንግ እውን እንትን በልዋ፣ ሰሌክት ግበርዋ፣ ከርእየኩም እየ ዝኾነት ነገር እሞ ንሳ እንትን በልዋ። ሕጂ ደን ንብል ማለት እዩ። ሕጂ እቲያ ኪቦርድ ኣድ ተገይራና ናብ ስልክና ማለት እዩ። ግን ከመይ ጌርና ንጥቀማ ትብል ግን ከርእየኩም ድማ። ሕጂ ከመይ ኢና ንጥቀማ ይመስለኩም? ዝኾነ ነገር ሰርች ንምግባር ንእተው እሞ ኣብዚኣ እዚኣ መፂና፣ እዚኣ ናይቲ ኪቦርድ ውፅእ ምስ በለት ማለት እዩ። ኣብዚኣ ናይ ዓለም ምልክት ዘለዋ፣ ናይ ዓለም ናይቲ ወርልድ ስንትን ዘለዋ ፅዕን ኣቢልና ንሕዛ እሞ፣ ፕረስ ጌርና ሕዝ ኣቢልና እንትን ምስ በልናያ እዚ ኩሉ ኣማራፂ መፅዩ እዩ ማለት እዩ። ሶ እቲ ሓደ ኣማራፂ ትግርኛ ኢና እንትን ንብሎ፣ እዚ ኩሉ እንትና ናብ ትግርኛ ይቕየር ማለት እዩ። ሕጂ ትግራይ ኢለ ይፅሕፍ፣ ትግራይ፣ ትግራይ ኦር ትግርኛ እውን ይኸውን ፅሒፈ ማለት እዩ። ካልኣይ ኣማራፂ ድማ እንታይ እያ? ኣብዚኣ ፀቕጢ ኣቢልና ሕጂ እውን እቲኣ ወርልድ እንትን ዘለዋ፣ ናይ ዓለም እንትን ዘለዋ ፀቕጢ ኣቢልና ሒዝና ሃንድ ራይቲንግ ዝብል ኣሎ። ኣብዚ ሃንድ ራይቲንግ ምስ በልና ዝደለናዮ ምፅሓፍ ንኽእል ኢና ማለት እዩ። ኣብዚ ሶ ዓወት ንሓፋሽ ኢለ ምፅሓፍ ተደሊኸ ሕጂ፣ ከምዚ ኣይኮነን፣ እንግሊዝኛ ኣይኮነን ለካ። ዓወት፣ ከምኡ እውን ኣይኮነን። ሃ፣ ወ፣ ዓወት ን፣ ሓ፣ ኢልና ኣብዚ ክንፅሕፎ ንኽእል ማለት እዩ። እዚኣ ክንፅሕፋ ንኽእል ማለት እዩ። ፅሒፍናዮ ወዲእና። ሶ ባክ ምግባር ከዘሊና ክንመለስ ከምዚ ከምዚ ኢልና እንትን ንብል ማለት እዩ። እዚኣ ሓደ ሜተድ እያ። ካሊእ ድማ ዘላ ሜተድ እንታይ ትመስለኩም? ኣብዚ ንመፅእ እሞ ፕሌይ ስቶር ሕጂ እውን ኣላ። ምናልባት እቲ ጂቦርድ ምናልባት ክሰርሕ ዘይኽእል ስለ ዝኸውን ካሊእ ናይ ትግርኛ ኪቦርድ እንትን ንብል። ትግርኛ ኪቦርድ ኢልና ሰርች ንግበል እሞ እዚኣ ደሽ ኪቦርድ ትብልስ ፅቡቕ እንትን ኣለዋ እሞ ንሳ ንመልከታ ከመይ ከም ዝኾነት። ሶ ኢንስታል ንብላ እዚኣ። እዚኣ መፂና ወዲኣ ኣላ። ሕጂ ኦፕን ንግበራ ማለት እዩ። ኦፕን ኢልና ኢነብል ኪቦርድ ትብል ንሳ ሕጂ ኣብዚኣ ትግርኛ ኪቦርድ ትብል እንትን ንበላ እሞ ኣብዚኣ ቹዝ ትግርኛ ኪቦርድ ንብላ ማለት እዩ። ትግርኛ ኪቦርድ ጂቦርድ ዝነበረ ትግርኛ ኪቦርድ ንብላ ማለት እዩ። ሕጂ እዚኣ ፀገማ ግን እንታይ ይመስለኩም? ኩሉ ነገርናስ ናብ ትግርኛ ትቐየር ማለት እዩ። ፈትየ እያ ኣለኹ፣ ብጣዕሚ ፅብቕቲ እያ። ቢካዝ you can write in እንግሊዝኛ ማለት እዩ ትመሳሰል። ሕጂ ትግራይ ኢለ ክፅሕፍ ተደልየስ ትግራይ ኢለ ይፅሕፍ እሞ ብእንግሊዝኛ ኣብዚኣ ኣማራፂ ገለ ይመፀለይ ትግራይ ይኸውን ማለት እዩ። ወይንም ድማ ካሊእ ነገር እንታይ ክንብል እስከ ኣደይ ኢልና ተፅሒፍና፣ ሕጂ ኣደይ ኢልና ተፅሒፍና ኣብዚኣ ኣደይ ትብል ትመፀልና ማለት እዩ። ሶ እዚኣ ፅቡቕነታ ከምዚ እዩ፣ ግን እቲ እንትና ኪቦርድና ትግርኛ ጥራይ ኮይኑ ይቐሪ እዩ ማለት እዩ። ግን ከመይ ጌርና ንቐይራ እዚኣ ናብ እንግሊዝኛ ክንቅይራ ተደሊና ኣብዚኣ ንእሽተይ እንትን ኣላ። ኣብዚኣ መፂና ፀቐጥ ንብላ እሞ ጂቦርድ ትብል ኣላ፣ ወይንም ደግሞ ካሊእ ኪቦርድ ትጥቀምዎ ዝነበርኩም ንሳ ትመርፁ ማለት እዩ። ሕጂ ናብ እንግሊዝኛ ተመሊሰ ኣሎ ማለት እዩ። ከምዚኣ እያ። ካብ ካሊእ ክሳብ ቀፃሊ ንራኸብ ሰላም ኩኑለይ። ክንዕወት ኢና።